አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላለች እሰይ በውዳሴ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽናሕናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳንን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ሚያዝያ 22 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ሚያዝያ 22 እንኳዕ ናብ ናይ ጻድቅ ኣቡነ ተክለ ሃይማኖት ዓመታዊ በዓል ብሰላም ኣብጽሐና ኣብጽሐኩም ኣሜን። በረኸቶም ይሕደረና። ኣቡነ ተክለ ሃይማኖት ኢትዮጵያዊ ጻድቅን ሐዋርያውን ቅዱስ ኣቡነ ተክለ ሃይማኖት በዛ መዓልቲ ካብ ኢትዮጵያ ናብ ኢየሩሳሌም ተጓዒዞም ካብ ቅዱሳን መካናት ቦታታት ተባረኹ። ጻድቅ ኣቡነ ተክለ ሃይማኖት ምድሪ እስራኤል ዝኣተዉ ኣብ በቢ መንገዱ መንፈሳዊ ዘርኢ እንዳዘርኡ እንዳመሃሩን እንዳኣመኑን ነበረ። ምስቲ ናይቲ ወቕቲ ዝነበረ ሊቀ ጳጳሳት ኣባ ሚካኤል ተረኺቦም እውን ቡራኬ ተዋሂቦም እዮም። እቲ ቀንዲ ጉዳይ ግን ድሕሪ እዚ እዩ። ጻድቅ ኣቡነ ተክለ ሃይማኖት እመቤትናን ጌታችንን መድኃኔዓለምን ካብ ጽንሰቶም ስጋብ ዕርገቶም ዝረገጽዎ ቦታታት ክምልከቱ ከለዉ ብፍጹም ተደምሞ ንባዓቶም ይፈስስ ነበረ። ምክንያቱ በቂሖም ስለ ዝነበሩ ኣቦና ተክለ ሃይማኖት ዝርእይዎ እቲ ቦታ ጥራይ ኣይነበረን። እንታይ ደኣ ብጋህዲ ኣብ ቤተ መቕደስ ብስራቱ፣ ኣብ ቤተልሔም ልደቱ፣ ኣብ ቤተ ዮሴፍ ግዝረቱ፣ ኣብ ፈለገ ዮርዳኖስ ድማ ጥምቀቱ፣ ኣብ ቤተ ኣልዓዛር ድማ ተኣምራቱን ይምልከቱ ነበሩ ደኣምበር። ናይ ምብጻሖም መጨረሽታ ክፍሊ ናብ ዝኾነ ቀራንዮ በጺሖም እውን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝተሰቐለ ኮይኑ እንተተመልከትዎ ካብ ዓይኖም ዝፈስስ ዝነበረ ቁጡዕ ንብዓት መልክዖም ቀየሮ እሞ ዓይኖም ጠፈ። በቲ ቅጽበት ንስማ ጸዋውዓኣ ዝኸበረት እመቤትና ቅድስት ድንግል ማርያም ፈጢና መጺኣ ንተክልዬ ናብ ሰማይ ዓረገቶም። ኣብኡ ኸዓ ናይ ብርሃን ዓይኒ ተቐቢሎም 6 ክንፊ ኣብቂሎም ናይ ወርቂ ካባ ላንቃ ለቢሶም ማዕጠንቲ ወርቂ ሒዞም ምስ 24 ካህናተ ሰማይ ተደሚሮም ንስላሴ ብሓድነትን ብሰለስነትን ተመልኪቶምን ዓጢኖምን እዮም። ስብሃት ወክብር ለስሉስ ቅዱስ ይደሉ ኢሎም መንበረ ጸዋዖትን ዓጢኖም ናብ መሬት ተመልሱ። ናይ ኣቡነ ተክለ ሃይማኖት ኣምላኽና ካብ ትርፋቶም ጸጋን በረከትን ይኽፈለና ኣሜን ኣሜን። ኣባ ይስሐቅ በዛ መዓልቲ እዚኣ እውን ካብ ደቡብ ግብፂ ካብ እክብ ኣውራጃ ካብ እብኽ ኣውራጃ ካብ ሆሪን ከተማ ዝነበረ ኣባ ይስሐቅ ዓረፈ። ናይ ዝቅዱስ ኣቦኡ ኣብርሃም ኣዲኡ ድማ ሶስና ትበሃል። ብንእሱ ከሎ ኣዲኡ ስለ ዝሞተቶ ንበይኑ ብዘይ ኣደ ኣቦኡ ይዕብዮ ነበረ። ቁሩብ ኣብ ዝዓበየሉ ግዜ ናይ ኣቦኡ ኣባጊዕ ዝሕሉ ኾነ። ኣቦኡ ኸዓ ካልእ ሰበይቲ ኣተወ እሞ በተን ወርሓት ከዓ ዓብይ ጥምየት ኮነ። ሰበይቲ ኣቦኡ ከዓ ትጸልኦ ነበረት። ብዘይካ ቁሩብ እንጀራ ከዓ እኽሊ ካልእ ኣይትህቦን። ንሱ ከማን ኩሉ ግዜ ነቲ ዝሃበቶ ንጓሰት ሂቡ ንሱ ግን ስጋብ ምሸት ይጸንሕ ነበረ።
ምሳሑ ንጓሶት ከም ዝህብን ኩሉ ግዜ ስጋ ምሸት ከም ዝጸውም ኣቦኡ ሰሚዑ ሓቂ ከም ዝኾነ ክርኢ ኢሉ ናብኡ ኸደ። እቲ ቅዱስ ህፃን ከዓ ናይ ኣቦኡ ምምጻእ ፈሊጡ ኣብ ልብሱ 3 ጭቃ ኣኽቢቡ ኣሰረ ነቡ ከም ዝተኣሰረ ኮይኑ ካብ ዝርእየሉ ግዜ ድማ ሕምባሻ ምእንቱ ክመስሎ እዩ። ኣቦኡ ኣብ ዝመጸሉ ግዜ ናይ ወዱ ልብሲ ከፊቱ ረኣዮ እሞ ሕምባሻ ኮይኑ ረኸቦ። ነቲ ዝሓሰበሉ ሰብ ከዓ ምግቡ ንጓሶት እንተሂቡ ደኣ በዛ ለማዓንቲ እዚ ሕምባሻ ኣበይ ተረኺቡሉ ኢሉ ሓተቶ። ንሱ ከዓ ብሓቂ ሂቡ እዩ በለ። ካልኦት ብዙሓት ከዓ መጺኦም በዚ ነገር መስከርቲ ኾኑ። ኣቦ ከዓ ኣደነቐ፣ ንእግዚኣብሔር ከዓ መስገነ። ኣባ ይስሐቅ ከዓ ኣብ ዝዓበየ ግዜ ኣባ ኤልያስ ናብ ዝበሃል ኣቦ ኸይዱ መነኮስ ኮይኑ ኣብኡ እንዳተጋደለ ብዙሕ ዓመታት ነበረ። ኣባ ኤልያስ ኣብ ዝዓረፉ ግዜ ከዓ በርኑግ ናብ እትበሃል ገዳም ከደስሙ ዘካርያስ ምስ ዝበሃል ኣረጋዊ ከዓ ብዓብይ ገድሊ ተጸሚዱ ነበረ። ኣቦኡ ምእንቲ ክርከቡ ኢሉ ከዓ ኣብ ኩሉ ዓብይ ይዘውር ነበረ። በዚ ብበርኑግ ገዳም ኣብ ዝረኸቦ ግዜ ምስኡ ንኸመለስ ኣቦኡ ለመነ እሞ ግን ኣይከውንን በለ። ኣባ ዘካርያስ ከዓ ምስ ኣቦኡ ክኸይድ ስጋብ ዝዓርፍ ከዓ ምስኡ ክነብር ኣዘዞ። እዚ ቅዱስ ኣቦ ከዓ ምስ ኣቦኡ ከይዱ ስጋብ ዝዓርፍ ምስኡ ነበረ። ኣቦኡ ኣብ ዝዓረፈ ግዜ ኣቦኡ ዝገደፎ ገንዘብ ንኹሉ ንድኻታት ንምስኪናትን ሃቦም። ካብቲ ከተማ ቁሩብ ርሕቕ ኢሉ ንባዕሉ ንእሽተይ ማሕደሪ ሰርሐ። ብሰላም ስጋብ ዝዓርፈላ መዓልቲ ከዓ ብዘይ ምቁራጽ ብጽቡቕ ገድሊ ብጾምን ብጸሎትን ብስግደትን ነበረ። ኣብ ዝዓረፈ ግዜ ከዓ ኣብ ጽቡቕ ቦታ ኣንበርዎ። ድሕሪኡ ግን ተሰወረ። ድሕሪ ብዙሕ ዘመናት እግዚኣብሔር ክገልጾ ፈትዩ ኣብ ልዕሊ መቓብሩ መብራህቲ ክበርህ ከሎ እቲ መብራህቲ ከዓ እኽሊ ንዝዓጽዱ ሰባት 3 መዓልቲ ዝኣክል ተረኣየ። ክርእይዎ ከዓ ናብቲ ቦታ ምስ በጽሑ እቲ መብራህቲ ካብኦም ተሰወረ። ብኹሉ ስጋብ ዝስማዕ ከዓ ከምዚ ኢሉ ነበረ። ድሕሪ እዚ ከዓ ኣብ ልዕሊ መቓብሩ እንዳኣብርሀ እቲ መብራህቲ ደጊሙ ተረኣዮም። ስጋኡ ከዓ ኣብኡ ከም ዘሎ ካልኣይ ግዜ ብሕልሚ ነገሮም። ምእመናን ከዓ ኣክቢሮም ብገመል ጽዒኖም ናብቲ ማእከል ሃገር ናብ ሆሬን ወሰድዎ። ነስሪን ኣብ እትበሃል ዓዲ ማእከል ምስ በጽሑ ድማ እቲ ገመል ኣብኡ ተንበርከኸ። ንኽትንስእ ከዓ ሃረምዎ። ምትንሳእ ከዓ እምቢ በለ። ጸኒሖም ግን መንበሪኡ ናይ ተሬሳ ኣብዚ ዓዲ ንኽኸውን ናይ እግዚኣብሔር ፍቓድ ከም ዝኾነ ፈለጡ እሞ ኣብኡ ከዓ ብስሙ ቤተ ክርስቲያን ሰሪሖም ስጋኡ ኣብ ውሽጣ ኣንበርዎ። ኣብኡ ከዓ ብዙሕ ድንቂ ዝኾነ ተኣምራት ተገልጸ። ናይ ኣባ ይስሐቅ በረኸት ምስ ኩላትና ይኹን ኣሜን። በረኸተ ምሕደረና። ቅዱስ እለ እስክንድሮስ በዛ መዓልቲ እውን ዝኸበረ ኣቦ ናይ እስክንድርያ ሊቀ ጳጳሳት ንኣቦታት ሊቃነ ጳጳሳት መበል 19 ዝኾነ እለ እስክንድሮስ ዓረፈ። ስለኡ ከዓ ሐዋርያዊ ኣባ አትናቴዎስ ከምዚ በለ። ኣቦይ እለ እስክንድሮስ ተቐሚጡ ወንጌል ኣየንብብን ጠጠው ኢሉ የንብብ እምበር ምስኡኻ ብርሃን ኣሎ። ካልኣይ ከዓ ብዛዕባኡ ክዛረብ ከሎ ናብኡ እመምኔቶች መጽአን ኣባና 7 መዓልቲ ዝጾማ ደናግል ኣለዋ። ብኢደን ከዓ ዝኾነ ይኹን ስራሕ ኣይሰርሓን ኢለን ነገራኦ። ንሱ ከዓ ዘናሕዋተይ ኣነ 2 መዓልቲ ከማን ከቶ ኣይጽምኩን፣ ፀሓይ ክሳብ ተኣቱ ጸኒሐ ኣይበላዕኩን። ብልክዕ ይበልዕ፣ ብልክዕ ከዓ ይጸውም፣ ብልክዕ ብመጠን ይሰርሕ፣ ብልክዕ ምእንቲ ክበልዑ፣ ብልክዕ እውን ይጸሙ፣ ምእንቲ ብልክዕ ክሰርሑ ኢሉ ነጊርወን። ብጽቡቕ ስራሕ ኩለን ይሰለፉ በለ። ናይ ዝቅዱስ ወለዱ ሕያወት ምእመናን እዮም። ንሱ ከዓ ኣብ ቤተ ክርስቲያን እንዳኣገልገለ ኣብ ውሽጣ ካብ ንእስነቱ ጀሚሩ ዓበየ። ኣባ መክሲሞስ ኣናጉንስጢነት፣ ኣባ ቴዎናስ ዲቁና፣ ተፍጻሜተ ሰማዕት
ጴጥሮስ ከዓ ቅስና ሸምዎ። ንሱ ከዓ ካብ ንእስነቱ ጀሚሩ ንጹህ ድንግል እዩ። ኣባ ጴጥሮስ ብሰማዕትነት ዝሞተሉ ግዜ ምስ ቀረበ ኣብ ግዞት ቤት ኮሎ ኣባ እለ እስክንድሮስን ኣኪላስን ካብ ውግዘቱ ምእንቲ ክፈትሖ ስለ ኣርዮስ ናብኡ ኣትዮም ለመንዎ። ስለኡ ንኣባ ጴጥሮስ ምእንቲ ክልምንሉ ንኽልቲኦም ስለዝለመኖም እዩ። ኣባ ጴጥሮስ ግን ኣብ ልዕሊ ውግዘት ወሰኸሉ። ከምዚ ኢሉ እውን ነገሮም፣ ናይ ክብሪ በዓል ቤት ጎይታይን ኣምላኸይን ኢየሱስ ክርስቶስ ዝተቐደደ ልብሲ ለቢሱ ተገልጸለይ። ልብሰይ ኣርዮስ ቀዲድዋ በለኒ። እዚ ማለቱ ድማ ናይ ባህሪ ሓድነት ፈለያ ማለት እዩ። ነቲ ውግዘት እውን ንኽውስኸሉ ንሱ ኣዘዘኒ። ደጊሙ ከዓ ከምዚ ኢሉ ገለጸሎም፣ ኣኪላስ ሊቀ ጳጳስና ከም ዝሽየም ድሕሪኡ ከዓ እለ እስክንድሮስ ከም ዝሽየም ንኣርዮስ ከዓ ንኸይቀበልዎ ብዝኾነ ስራሕ ንኸይተሓባበርዎ ኣዘዞም። ኣባ ጴጥሮስ ከዓ ምስክርነቱ ኣብ ዝፈጸመ ግዜ ኣኪላስ ሊቀ ጳጳስና ተሾመ። ናይ ኣቦኡ ጴጥሮስ ትእዛዝ ተሓላሊፉ ድማ ንኣርዮስ ካብ ውግዘቱ ፈትሖ፣ ቅሽና ከዓ ሸሞ። ስለዚ ከዓ ኣኪላስ ኣብ መንበር ሽሞቱ ከሎ 6 ወርሒ ከይጸንሐ ኣጋጣሚ ሞተ። ድሕሪዚ ኣባ እስክንድሮስ ሊቀ ጳጳስና ተሾመ፣ ኣብ መንበረ ሽመቱ ተቐመጠ። ንኣርዮስ ከዓ ምስቶም ወገኑ ዝኾኑ ኣወጊኑ ኣሳደዶ። ደቂ እቲ ሃገር ዓበይቲ ምስ ህዝቢ መጺኦም ካብ ውግዘቱ ንኽፈትሖ እውን ለመንዎ። ኣብ ልዕሊ ውግዘት ክውስኽ እምበር ንኸይፈትሖስ ኣባ ጴጥሮስ ከም ዝኣዘዞ ነገሮ። ድሕሪ ኣርዮስ ናብ ንጉስ ቆስጠንጢኖስ ከይዱ ብግፍዒ ወጊዝኒ ኢሉ ንኣባ እለ እስክንድሮስ ከሰሶ እሞ። ስለዚ እቲ ንጉስ 318 ዝኸበሩ ኣቦታት ኣብ ኒቅያ ከተማ ሰበሰበ ወይ ከዓ ኣከቦም። እዚ ኣቦ እለ እስክንድሮስ ተመሪጹ ኣብቲ ጉባኤ ሊቀ መንበር ኮነ። ኣትናቴዎስ ከዓ ጸሓፊ ነበረ። ንኣርዮስ ከዓ ተኸራኺሮም ክሕደቱ ግልጽ ይገበሩ። ስለ ጎይታናን ኣምላኽናን ኢየሱስ ክርስቶስ ከዓ ምስ ኣቦኡ ምስ ህይወቱ መንፈስ ቅዱስን ብመለኮቱ ትኽክል ከም ዝኾነ ኣረድእዎ። ካብ ክሕደቱ ኣብ ዘይተመለሰ ግዜ ከዓ ኣወጊዞም ፈልዮም ካብ ቤተ ክርስቲያን ኣሳደድዎ። ብሓንቲ ቃል ከዓ ጸሎተ ሃይማኖት ምስ ኣቦታት ሰርዑልና፣ ካልኣይ ከዓ ብኣኦም ቤተ ክርስቲያን ንዘለዓለም ትምርሓሎም 20 ቀኖና ሰሪዖም ወሰኑ። ድሕሪዚ ከዓ እዚ ኣቦ እለ እስክንድሮስ ናብ መንበረ ሽመቱ ምስ ኣተወ ምስ ዓወት ተመልሰ። ብጽቡቕ ሓለዋ ከዓ ንምእመናን ሓለወ። ኣብ ወንጌላዊ ማርቆስ መንበር ድማ 17 ዓመት ገይሩ ብሰላም ዓረፈ። ኣምላክ ህያዋን ካብዚ ናይ ቅዱስ ኣቦ በረኸት ይኽፈለና ኣሜን። ኣባ ሚካኤል ዘእስክንድርያ። በዛ መዓልቲ እውን ዝኸበረ ኣቦ ኣባ ሚካኤል ናይ እስክንድርያ ሊቀ ጳጳስ ኣዕረፈ። ንሱ ከዓ ንኣቦታትና ሊቃነ ጳጳሳት መበል 53 እዩ። እዚ ቅዱስ ጻድቅ መንኪሱ ኣብ ኣስቄጥስ ናይ ቅዱስ ዮሃንስ ገዳም ኣብ እምነት ኮይኖም ተሸሙ። ድሕሪዚ ድማ ብዘይፈቃዱ ወሲዶም ብግዲ ሊቀ ጳጳስና ኣብ እስክንድርያ ሃገር ሕዳር ዕለት 24 ሸምዎ። ብሊቀ ጳጳስናኡ ስራሕ ድማ ተጸሚዱ ዝጋደል ኮነ። ከም ናይ ሃዋርያት ሓለዋ ገይሩ ድማ ንምእመናን ሓለወ። ዓብይ ጾም ኣብ ዝኣኸለ ግዜ ናብ ኣስቄጥስ ኣብኡ ክጸውም መጸ። ቅድሚ ምሻሙ ኣብዚ ገዳም ውሽጢ በብሕትውና ኮይኑ ዝገብሮ ዝነበረ ናይ ቀደም ገድሉ ሓሰበ። ናይ ጎይታናን ኣምላኽናን ኢየሱስ ክርስቶስ ከዓ ከምዚ ኢሉ ለመነ። ጎይታዬ ሆይ ኣነ ብብሕቲ ምንባር ከም ዝፈቱ ንስኻ ትፈልጥ ኢኻ። ብብሕትውና ማለት እዩ። ነዛ ዝተሸምክዋ ሽመት ክእለት የብለይን እሞ ኣይትግብኣንን እውን ኣይኮነትን እያ እሞ ትግብአኒ እውን ኣይኮነትን እሞ ብብዝሒ ይቕሬተኻ ነፍሰይ ወሲድካ ካብዚ ድኻም ምእንቲ ከተዕርፈኒ ይልምነካ ኣለኹ። ጎይታ ከዓ ልመናኡ ተቐበለ። ድሕሪ በዓል ፋሲካ ከዓ ብፍቕሪ ሓድነት ኣዕረፈ። ናይ ሽመቱ ዘመን ከዓ 2 ዓመት 5 ወርሕን እዩ ዝነበረ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን
ናይ ኩሎም ቅዱሳና በረኸቶም ሕደረና ኣሜን። ሚያዝያ ዕለት 22 ዝኽበሩ ዓመታዊ ናይ ቅዱሳን በዓላት ጻድቁ አቡነ ተክለ ሃይማኖት፣ ቅዱስ እለእስክንድሮስ ሊቅ አርዮስን ዝወገዘ፣ አባ ይስሐቅ ጻድቅ፣ አባ ማርቆስ ሐዲስ፣ አባ ሚካኤል ዘኢየሩሳሌም፣ አባ ሚካኤል ዘእስክንድርያ። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ቅዱስ ሉቃስ ወንጌላዊ፣ ቅዱስ ዶቅስዮስ ፈታዊ ናይ እመቤትና፣ አባ አንጦኒዮስ አበ መነኮሳት፣ አባ ጳውሊ የዋህ። አሜን። በታ ንጉስ ዖዝያን ዝሞተላ ዓመት ኣነ ንእግዚአብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ረኣኽዎ። ዘፈራት ልብሱ ከዓ ነቲ መቕደስ መሊእዎ ነበረ። ኣብ ዙርያኡ ድማ ሱራፊኤል ቆይሞም ነበሩ። ነፍሲ ወከፎም 6 ክንፊ ኣለዎም። ነፍሲ ወከፍ ከዓ ብ2 ክንፊ ገጹ ይኸድን፣ ብ2 ክንፊ እውን ይነፍር ነበረ። ንሳቶም ከዓ ንሓድሕዶም እግዚአብሔር ጎይታ ሰራዊት ቅዱስ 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 እዩ፣ ኩላ ምድሪ ከዓ ብኽብሩ መሊኣ ኣላ እናበሉ ይቀባበሉ ነበሩ። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽረ ናይ ጻድቅ ንዓለም እዩ ዝነብር። አሜን። ናይ ኩሎም ወርሓውን ዓመታውን ዘኸብሮም ዝውዕሉ ቅዱሳና በረኸቶም ይሕደረና። አሜን። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጓን መላእክት ተኣረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን